ልደትካ ልደተ እዩ ቅድሚ 9 ኣዋርሕ መጋቢት 29 ኣዛና ድምፂ ወርሒ ድምፂ ሰሚዐን ኣብ ሻልሻይ ወርሒ ገብርኤል ካብ እግዚአብሔር መጽአን ኣብ ናዝሬት ትባል ገሊላ ዘሃገር ከምዚ ብምባል ተናገረ ጥዑም ብስራት ሰላም ንኣኺ ይኹን ምሕደረይት መለኮት ዘመነ ፍዳ ዘመነ ኩነኔ ኣብቂዑ ረኺብና ተስፋ ተላይኹ መጺኡ ካብ ልዑል ኣልፋ ጸልማት የለን ደጊም ቀሪቡ ክቕንጠጥ ኩሉ ጊዜ ክኸውን ደስታ ሓዘን ክልወጥ ኣምላክ ከብርሃን መጸ ንብርሃን ከድምቆ ኣምላክ ፀሓይ ጽድቂ ተስፋና ከብርቆ ሰላሙ ዘፍስስ ከም ዝናብ ኣብ ልዕለይ ግብረይዶ ጠቢቑ